ሆ ሆዬ ሆ ሆዬ ከእንጨት መልካም ጤና በርበሬ ከሰው ሀብታም ኃይለ ማርያም ጎብሬ ባለ 50 ማረሻ ባለ ሞቶ በሬ ሀብታም ነበርኩ ባለ 50 ገበሬ አሁንማ ይለምናል ጥሬ። ሰላም ሰላም ተኸታተልቲ ሓየት ሸው ከመይ ትኾኑ? ኣነ ሰላም የእግዚአብሔር መስገን ከምታ ኣነ ሰላም ዘለኽዎ ሰላም ክትኮኑ ናይ ወትረት ምኒተ እዩ እምበኣርከ ስለማዓንቲ ሒዘልኩም መፅኦ ዘለኹ ሓፂር ህይወት ዛንታ ወይም ደሞ ያታ ምስ ህዝብና ህዝቢ ሕንፃፅን ተማዛባላይ ህዝብና ህዝቢ ምዕራብን እትመሳሰል እትተኣሳሰር ሓፃር ዛንታ እያ። እታ ዛንታ ከካፍለኩም ቅድሚ ናብታ ዛንታ ምእታውና ግን ህዝብና ህዝቢ ሕንፃፅ ይኹን ተማዛባላይ ህዝብና ብኩሉ ወገን ዘሎ ድምፂ ንኹኖ ትሪእዎ ዘለኹም ካብ መንግስትታት ምንም ተስፋ ዘለዎ ኣይመስለንና በብዓርስና ቆልሕ ንበሃሃል ኣኼባ ንእከብ ኣለና መፍትሕ ነምፂና ናይ መንግስትታት ኩሉ ግዜ ዘረብኦምና ኣኼባ ምእካቦም ንህዝብና ካብ ቴንዳ ይኹን ካብ ጥሜት ይኹን ካብ ምምዝባል ኣየድሕኖን እዩ ህዝብና ንባዕልና ንደጋገፍ ክብል ይፈቱ። ናብታ ሓፃር ህይወት ዛንታ ከብለኩም ኣብ ሓደ ዓዲ ሃይለማርያም ገብሩ ዝበሃል ፍሉጥ ሃፍታም ሰብኣይ ነበረ። እዚ ሰብኣይ ገዝኡ ኣጅቦን ርጎን ዝስተዮ ብላዕ ስተ ዘይፍለዮ ጥሪትን እኽልን መሊእዎ ነበረ። በዓል 50 ፅምዲ ኣብዑር በዓል 50 ሓረስቶት ድማ ዝነበርዎ ውሩይ ሃፍታም ናይታ ዝነብረላ ከባቢ እዩ ነይሩ። ድሓር ግን ዘመን ተቐያሪ ዓለም ክልተ ግዜ ተራእይላ ግዜ ጠሊምዎ ቁሙጥሙጥ ኢሉ ድኽነት ቸቸ ክብሎ ጀመረ። ማራ ፀጊምዎ ገፁ ፀለሎ መሲሉ ዝብላዕ ዝለሓስ ሲኢኑ ጥሜት የመና ኣጥቂዕዎ ብሰንኪ ፀገም ሸምጊሉ ነበረ። ካብቶም ቀደም ፅቡቕ ዝገብረሎም ዝነበረ ሓደ እኳ ዝሕግዞም ቆልሕ ኢሉ ዝሪኦ ሰብ እውን ኣይነበረ። ካብ ጥሜት ዘገላግሎ ሰብ ምሰኣነ ድማ እዋኑ ቀውዒ ሃይሃይታ ዓውዲ ነበረ እሞ ካብ ዓዲ ውፅእ ኢሉ ናብ ካሊእ ዓዲ ብምኻድ ዓውዲ እኽሊ ክልምን ጀመረ። ካብኡ ሓደ ሓረስታይ ይረክብ እሞ ነዚ ሓረስታይ እኽሊ ክህቦ ተማሃፀኖ። እቲ ሓረስታይ ድማ በል ኮፍ ኢልካ ፅንሐኒ ምስ ኣምሃርኩ ክህበካ እየ ምስ በሎ ሃይለማርያም ገብሩ ድማ ነቲ በዓል ዓውዲ በል ክሕግዘካ ኢሉ ኣብዑር ምዛር ሓገዞ። ከምዚ ክብል ድማ ሆ ሆ ሆዬ እናበለ ከስቆንቁን ጀመረ። ሆ ሆዬ ሆ ሆዬ ከእንጨት መልካም ጤና በርበሬ ከሰው ሀብታም ሃይለማርያም ገብሬ ባለ 50 ማረሻ ባለ ሞቶ በሬ ሀብታም ነበርኩ ገበሬ አሁን ግን ይለምናል ጥሬ በለ። ብድሕሪኡ እቲ ሓረስታይ ንሃይለማርያም ገብሩ ኩሉ ኩነታቱ ሓቲቱ ፈለጠ። ቀደም ዋና ሃብታም ሰብኣይ ከም ዝነበረ ተዘከሮ እሞ ሽዑ እኽሊ ክልምን ምስ ረኣዮ ግና ብጣዕሚ ገሪምዎ ሓዚኑ ንምእማኑ እውን ኣዝዩ ደምፂዎ ነበረ። እቲ ሓረስታይ ንሃይለማርያም ገብሩ እሞ ንዓይ ትፈልጦንዶ ነርካ ኢሉ ሓተቶ። ኣረ ኣይፈለጥኩኻን መን ዲኻ ኢሉ መለሰሉ። ኣነ እከለ እየ ዝበሃል ሽመይ ኢሉ ስሙ ምስ ነገሮ ኣነ ናትካ ሓረስታይ እየ ነይረ ቀደም ምሳኻ ብዙሕ ዓመታት ሰሪሐ እየ በሎ። ሃይለማርያም ገብሩ ድማ እወ ፈሊጠካ በሎ። በል እዚ ኣብ ዓውዲ ዘሎ እኽሊ ኩሉ ንባዕልካ ውሰዶ እቶም ኣብዑር እውን ኣብኡ እኒሀውካ ውሰዶም ኢሉ ገዲፍዎ ኸደ። እቲ ሓረስታይ ንሃይለማርያም ገብሩ ምስ ተዓዘቦ ንሱ እኳ እዚ ኩሉ ሃፍቲ ነይርዎ ከምዚ ዝኾነ ኣነ ደኣ እንታይ ኣለኒ ከላ ናይ ሕጂ ሃፍቲ እንታይ ዋጋ ኣለዎ? ለካ ሃፍትስ ኣውሊ ናይ ንግሆ እዩ ዓለም እንታይ ዋጋ ኣለዋ ኢሉ መኒኑ ይበሃል። ደጊመ ሰላምታ ይረሳዕኹን ሰላም። እዛ ዛንታ ንህዝብና ህዝቢ ሕንፃፅን ህዝብና ህዝቢ ትግራይ ተማዛባላይ ህዝብና ህዝቢ ትግራይን እትገልጽ ዛንታ እያ። ንህዝብና ተማዛባላይ ህዝብና ኣብ ጎኑ ንኹን ድምፂ ንኹኖ። ኣብ ዝሓለፈ ግዜ በዓል ሰብ ሃፍትን ሰብ ጥሪትን ዝነበሩ ሎሚ ብሰንኪ ጥሜት ብሰንኪ መድሓኒት ህዝብና ዝሃልቕ ዘሎ እዩ። ግዜ ተገምጣላይ ግዜ ከምቲ ዘንበብክኹም ዛንታ ግዜ ተገምጢልዎም ፅባሕ ደሞ ንኣና እንታይ ከም ዘጋጥመና ስለ ዘይንፈልጥ ኣብ ጎኒ ህዝብና ንኹን ድምፂ ህዝብና ንኹን
إذا زانتا مسوم تتحيزا سلازرخوكو أيام تيلكم نان مدلواتنا دمو لايك شير سبسكرايب بمقار بيتصل channel كنوم كم ديوم زولو مهارتن دس بحالتن فيديوهات زعنو لي يوتيوب channel يوم آتيكم قالتون مرأي تخوليكم برتاعهم ما يفلينا. Thank you.